እግዚኣብሔር ይባረኽ። ኣምላኽ ዝተመስገነ ይኹን። ሎም መዓልቲ ንሪኦ ኦብቪየስሊ ሓይሊ ትንሳኤ ሓሳብ ኢና ንርኢ። ኣሜን ዶኒ? ሓይሊ ትንሳኤ በሉ። ንጎይታ ይኹን። መበገሲ ክኾነና ማቴዎስ ናብቲ ድሕሪ ሰንበት ወጋሕታ እታ ቀዳመይቲ መዓልቲ ሰሙን ማርያም በዓልቲ መግደላ እታ ካልኣይቲ ማርያም መቓብር ክሪኣ መጻ። እንሆ ዓብዪ ምንቅጥቃጥ ምድሪ ኮነ፣ መልኣክ እግዚኣብሔር ካብ ሰማይ ወሪዱ ቅርብ ኢሉ ነቲ እምኒ ገልበጦ። ኣብ ልዕሊኡ ኸኣ ተቐመጠ፣ ትርኢቱ ኸኣ ከም በርቂ፣ ክዳኑ ድማ ጻዕዳ ከም በረድ እዩ። እቶም ሓለውቲ ንዕኡ ፈሪሆም ራዕ ራዕ በሉ። ከም ዝሞቱ እውን ኮኑ። እቲ መልኣኽ መሊሱ ነተን ኣንስቲ በለን፣ ንስኻትክንሲ ነቲ እተሰቕለ የሱስ ትደልያ ከም ዘለኽን እፈልጥ ኣለኹ እሞ ኣይትፍርሃ። ትፍራህ። ከምቲ ዝበሎ ተንሲኡ እሞ ኣብዚ የሎን። ነታ ጎይታ ተነቢርዋ ዝነበረ ስፍራ ንዕነ ረኣያ። ቀልጢፍክን ደኣ ኪዳ እሞ ካብ ሙታት ከም ዝተንስአ ንደቀ መዛሙርቱ ንገራኦም። ክብሪ ንየሱስ ይኹን። ከምቲ ዝበሎ ተንሲኡ የሱስ። ኣሜን ዶኒ? ነዚ ቃል እዚ ዝማጎትዎ ብዘመናት ኩሉ ተሲኦም እዮም። የሱስ ኣይተንስአን ዝብሉ ክሳብ እዚ ሕጂ ዘለናዮ ዘመን ብዙሓት እዮም ተንሲኦም። ጎይታ የሱስ ከም ዝተንስአ መላእኽቲ መስኪሮም ኣለዉ። ደቀ መዛሙርቱ መስኪሮም ኣለዉ። እቶም ጸላእቱ ከይተረፈ ሪኦሞ ኣለዉ። 500 ዝኾኑ ካብቶም ደቀ መዛሙርቲ ሪኦሞ ኣለዉ። ርግጽ እዩ የሱስ ተንሲኡ። ኣሜን ዶኒ? ኧረ ኣሜን ዶኒ? እታ መበገሲት ነዚ መልእኽተይ ክትከውን ደልያ ዘለኹ ግና ኣብ ፊልጲ ሳልሳይ ምዕራፍ ካብ 10 ክሳብ 11 ዘላ እያ። ሃዋርያ ጳውሎስ ዝተዛረባ እታ ሓይሊ ትብል ኣብኡ ኣላ። ብዝኾነ ኮይኑ ናብ ትንሳኤ ምዉታት እንተ ኣርከብኩ ኢለ ብሞቱ እናመሰልክዎ ንእኡን ሓይሊ ትንሳኤኡን፣ ሓይሊ ትንሳኤ እስከ በሉ። ሓይሊ ትንሳኤ ሕብረት መከርኡን ምእንቲ ክፈልጥ ንኹሉ ከም ወጽዓ ቆጽሮ ኣለኹ ኢሉ። ኣምላኽ ዝተመስገነ ይኹን። ሓይሊ ትንሳኤ ክንብል ከለና ሰለስተ ነገራት ኢና ንሽፍን ዘለና። ጥቕልል ብዝበለ ስቕለት ናይ ጎይታና ኢየሱስ ክርስቶስ፣ ሞት ናይ ጎይታና ኢየሱስ ክርስቶስ፣ ትንሳኤ ናይ ጎይታና ኢየሱስ ክርስቶስ፣ ነዚ ሰለስቲኡ ነገራት ኣጠቓሊልና ሓይሊ ትንሳኤ ኢልና ኣለና። ኣሜን ዶኒ? የሱስ ተዘይስቀል ኣይምሞተን። የሱስ ተዘይመውት ድማ እንታይ ኣይምገበረን ነይሩ? ኣይምተንስአን ነይሩ። ግናኸ ኣብ ስቕለቱን ኣብ ሞቱን ኣብ ትንሳኤኡን ሓይሊ ኣሎ። ኣምላኽ ዝተመስገነ ይኹን። ክብሪ ንየሱስ ይኹን። እቲ ቀንዲ ዕላማ ናይዚ መልእኽትና ሎም መዓልቲ እንታይ እዩ? ተጠቀምቲ ናይቲ ትንሳኤ ሓይሊ ዝሃበና በረኸት ክንከውን፣ ብናይ ትንሳኤ ሓይሊ ተመሊእና ብኡ ድማ ክንኣቱን ክንወፅን ብዓወት ክንመላለስ ክንክእል እዩ። ኣምላኽ ዝተመስገነ ይኹን። እግዚኣብሔር ኣምላኽና ዝተመስገነ ይኹን። ኣታ ሎም መዓልቲ እንሕጎሰሉ መዓልቲ እዩ። ኧረ ኣሜን ዶኒ? ምኽንያቱ ደቀ መዛሙርቲ እኮ በታ ሳልስቲ እቲኣ የሱስ ምስ ሞተ ምስ ተቐብረ እኮ ተዓጽዮም ኣብ ፍርሃት፣ ኣብ ድንጋጸ፣ ኣብ ሓዘን እዮም ነይሮም። ኣብ ተዓጽውሉ ገዛ ግና የሱስ ተንሲኡሲ ሰላም ንኣኻትኩም ይኹን ኢልዎም። ኧረ ኣሜን ዶኒ? ናብ ስርሖም ክምለሱ፣ ናብ ራሞም ክምለሱ፣ ነገዲፎሞ ዝመጹ ነገር ናብኡ ክምለሱ ምስ በሉ ጎይታ ደበኽ ኢሉ። ክርስትና ካብ ኩሉ ዓይነት እምነታት ፍልይ ዘብሎ ኸዓ እዚ የሱስ ክርስቶስ ስለ ዝተንስአ እምነትና ዘደንግጽ ኣይኮነን። ተስፋና ዘደንግጽ ኣይኮነን። ኣምላኽ ዝተመስገነ ይኹን። ኣሜን ዶኒ? እቲ ሓይሊ ትንሳኤ መጀመርታ፣ እቲ መጀመርታ ሓይሊ ትንሳኤ መረጋገጺ ሓይሊ እዩ። መረጋገጺ ሓይሊ እዩ። ብኡ ክንጅምር ኣለና። እቲ ሓይሊ ትንሳኤ ንምንታይ እዩ ማሕተም ገይሩሉ? ንምንታይ እዩ ኣረጋጊጹ እንድሕር ኢልና፣ የሱስ ክርስቶስ፣ ነቢያት፣ ኣብ ብሉይ ኪዳን፣ መላእኽቲ፣ ሰይጣን ከይተረፈ ባዕሉ የሱስ ክርስቶስ ወዲ ኣምላኽ ምዃኑ ተዛሪቦም እዮም። ሓቀይ ዶኒ? ኣጋንንቲ ተዛሪቦም ድዮም? ነቢያት ተዛሪቦም ድዮም? የሱስ ባዕሉ ኸዓ ኣነ ወዲ ኣምላኽ እየ ኢሉ ምሂሩ ድዩ? ስለዚ እዚ ብትንቢት፣ ብመላእኽቲ፣ በጋንንቲ፣ ብሰባት ዝተዘርበ ማሕተም ክግበረሉ ነይርዎ። መረጋገጺ ክግበረሉ ነይርዎ። እዚ ኩሉ ዝተመስከረ ምስክርነት ዝተባህለ ነገር የሱስ ተዘይትስእ ነይሩ፣ ከምኡ ተቐቢሩ ምጠፍአ ነይሩ። ተቐቢሩ ምጠፍአ፣ ኣይምተዘከረን። ግናኸ ሮሜ ቀዳማይ ምዕራፍ ፍቕዲ 3 ሃዋርያ ጳውሎስ ከምዚ ይብለና፣ ብዛዕባ ወዱ ይብለና፣ ብስጋ ካብ ዘርኢ ዳዊት እተወልደ፣ ንሱ የሱስ ክርስቶስ ጎይታና ካብ ሙታት ብምትንስኡ ብመንፈስ ቅድስና ወዲ ኣምላኽ ምዃኑ ብሓይሊ፣ ኧረ ኣሜን ዶኒ፣ እስኪ ብሓይሊ በሉ። ክትንስእ ከሎ የሱስ ክርስቶስ ብትምህርቱ ኣይኮነን ኣረጋጊጹ። ከምቲ ቅድሚ ሕጂ ዝተባህለ ነገር ኣይኮነን። ግናኸ ንሞት ዝሰዓረ፣ ነጋንንቲ ዝሰዓረ፣ ንሓይሊ ጸልማት ዝሰዓረ፣ ከምቲ ዝበሎ፣ ከምቲ ዝመሃሮ፣ ከምቲ ነቢያት ዝመስከርዎ፣ ከምቲ መላእኽቲ ዝተዛረብዎ፣ ከምቲ ኣጋንንቲ ዝተኣመንዎ፣ ንሱ ሓቀኛ ወዲ ኣምላኽ ከም ዝኾነ ዝተረጋገጸሉ መዓልቲ እዩ። ኧረ ኣሜን ዶኒ። ማሕተም ተገይሩሉ ብሓይሊ። እዚ የሱስን ብዛዕባ የሱስን ዝተባህለ ዝተረጋገጸሉ ኣርባዕተ ነጥቢ ዝተገብረሉ መዓልቲ እዩ። ኣምላኽ ዝተመስገነ ይኹን። ክብሪ ንጎይታ ይኹን። ስለዚ ኣብዚ መሰረት እዚ ደው ኢልና ኢና እቲ ካልእ ነገር ክንዛረብ። ኣምላኽ ዝተመስገነ ይኹን። ካልኣይ፣ ሓይሊ ትንሳኤ ናይ ዓወት ሓይሊ እዩ። ኧረ ኣሜን። ናይ ምንታይ ሓይሊ እዩ? እስኪ ናይ ዓወት ሓይሊ እዩ በሉ። ናይ ዓወት ሓይሊ እዩ በሉ። ሃሌሉያ። ክትዕወት እንድሕር ተደሊኻ፣ በቃ በዚ ናይ ትንሳኤ ሓይሊ በዚ ጥራይ ኢኻ እንታይ ክትከውን ትኽእል? ክትዕወት እትኽእል። ኧረ ኣሜን ዶኒ። ዓወት ዝርከብ ብምንታይ ማለት እዩ? ብናይ ትንሳኤ ሓይሊ እዩ። ኣብ ራእይ ዮሃንስ፣ ዮሃንስ እናረኣየ ከሎ ከምዚ ኢሉ፣ ኣብቲ ሓምሻይ ምዕራፍ ራእይ ካብ 3 ስጋብ 6 ይርኢ ነይሩ። ነቲ መጽሓፍ እቲ ክግንጽሎ ወይ ከኣ ክኣልዮ ኣብ ሰማይ ወይስ ኣብ ምድሪ ወይ ኣብ ትሕቲ ምድሪ ንሓደ እኳ ኣይተኻእሎን። ብጣዕሚ ተስፋ ዘቑርጽ። ኣብ ሰማይ ይኹን ኣብ ምድሪ፣ ኣብ ትሕቲ ምድሪ ነቲ ዝተዓጽወ መጽሓፍ ክግንጽል ዝኽእል ወላ ሓደ ሰብ ኣይተረኽበን። ኣነ ድማ ኢሉ፣ ነቲ መጽሓፍ ዝግንጽሎ ወይ ዝሪኦ ብቑዕ ሓደ እኳ ስለ ዘይተረኽበ ብዙሕ በኸኹ ኢሉ። የብክኻ እዩ። የብክኻ እዩ። ግናኸ እንታይ ኢሉ መሲልኩም? ኣብዚ ደስ ዘብል ቃል ኣሎ። ኣብዚ ከምዚ ኢሉ፣ ኣምላኽ ዝተመስገን። ካብቶም ሽማግለታት ሓደ ድማ ኣይትብከ። እስኪ ኣይትብከ በሎ፣ ጥቓኹም ዘሎ። ኣይትብከ በሎ፣ ሃሌሉያ። ኣይትብከ በሎ፣ ሃሌሉያ። ኣንተ ወይ እቲ መልኣኽ እንታይ ኢልዎን? ናይ መጀመርታ ዝበለን ነገር ኣይትፍራ። ይኹን። ኣይትኹና ኢኽን። ዘፍርሃካ ነገር፣ ዘብክየካ ነገር፣ ዘጨንቐካ ነገር፣ ንዑ ዝሰዓረ ኣምላኽ ኣሎ። ኣሜን ዶኒ። ሓይሊ ትንሳኤ ናይ ምንታይ ሓይሊ ኢና ንብል ዘለና? ናይ ዓወት ሓይሊ እዩ። ኣይትብከ፣ እንሆ እቲ ካብ ነገድ ይሁዳ ዝኾነ ኣንበሳ፣ እቲ ሱር ዳዊት፣ ነቲ መጽሓፍ ክግንጽሎ፣ ነቲ ሸውዓተ ማሕተውን ክፈትሖ እንታይ ገይሩ ኣሎ? ስዒሩ ኣሎ። ኣምላኽ ዝተመስገነ ይኹን። እንታይ ገይሩ ኣሎ? ስዒሩ ኣሎ። ኣይትብከ፣ ሃሌሉያ። ዝተዓጽወ ነገር ክኸፍት፣ ዝተባላሸወ ነገር ከዕሪ፣ ዝሞተ ነገር ከተንስእ፣ ነቲ ዘየለ ነገር ህልው ክገብር፣ ሓድሽ ምዕራፍ ክኸፍት፣ ናይ ይሁዳ ኣንበሳ ዝኾነ፣ ሃሌሉያ፣ ብስጋ ኢሉ ካብ ዘርኢ ዳዊት ዝኾነ ናይ ይሁዳ ኣንበሳ ንሱ እንታይ ገይሩ ኣሎ? ስዒሩ ኣሎ። ኧረ ኣሜን ባኒ። ኧረ ኣሜን ዶኒ። ስለኻ እንታይ ዝገበረ? ዝሰዓረ። ኣብ ህይወትኩም ዘሕመቐኩም ነገር እንታይ ኣሎ? ናብራኹም ዘሕመቐኩም ነገር እንታይ ኣሎ? ድንን ኢልኩም ክትበኺ ዝገብረኩም ነገር እንታይ ኣሎ? ኣብ ጭንቀት ዝዓጽወኩም ነገር እንታይ ኣሎ? ተስፋኹም ዘጸልመተ ነገር? ሰዓረ ናይ እንታይ ኢሉ ኣቐዲሙ? ኣይትብከ፣ ኣይትብከይ ኢኺ፣ ኣይትጭነቕ ኢኻ፣ ተስፋ ኣይትቁረጽ ኢኻ። ስለኻ ዝሰዓረ ናይ ይሁዳ ኣንበሳ። ክብሪ ንጎይታ ይኹን። ክንከይድ ኢና፣ ስምዑኒ ጥራይ። እዚ ንየሱስ ክርስቶስ ዘተንስአ ሓይሊ ኣባኻ ስለ ዘሎ ኢኻ ንስኻ ኸዓ ትስዕር ሎሚ። ኧረ ኣሜን እባ። እዚ ናይ ትንሳኤ ሓይሊ ኣባኺ ስለ ዘሎ ናይ ምስዓር ዓቕሚ፣ ብዓወት ናይ ምንባር ዓቕሚ ኣለካ። ኣምላኽ ዝተመስገነ ይኹን። እዚ ሓይሊ ትንሳኤ ናይ ዓወት ሓይሊ እዩ። ሳልሳይ፣ ሓይሊ ትንሳኤ ናይ ለውጢ ሓይሊ እዩ። ናይ ለውጢ ሓይሊ እዩ። እስከ በሉ ሃሌሉያ። ኧረ ኣሜን ዶኒ። ናይ ምንታይ ሓይሊ እዩ? ናይ ለውጢ ሓይሊ እዩ። ከምዚ ዝበልኩኹም ሓይሊ ትንሳኤ ዝብል ቃል ክትሓስቡ ከለኹም ናይ ጎይታ ስቕለትን ናይ ጎይታ ሞትን ናይ ጎይታ ትንሳኤን ሕሰቡ። ለውጢ ኣብ ህይወትካ ክመጽእ፣ ለውጢ ኣብ ህይወትካ ክመጽእ፣ ለውጢ ኣብ ህይወተይ ክመጽእ ሰለስተ ህያባት ተዋሂብና በዛ ናይ ትንሳኤ ሓይሊ። ሰለስተ እስኪ በሉ። ኣምላኽ ዝተመስገነ ይኹን። ኣብዞም ናይ ጸዓዱ ካልቸር እንታይ ኣሎ? ኤግ ህብዎም እዮም፣ ጊፍት ሂብዎም። ሰለስተ እንቋቑሖ ከም ዝተዋሃብኩም ሕሰቡ ኢኹም። ነተን ሰለስተ ክፍት ከተብልዎን ከለኹም ሰለስተ ዓይነት ህያባት ተዋሂቡ። ኣሜን ዶኒ። ሰለስተ ነገራት ኣብዚ ናይ ለውጢ ግዜ ሰለስተ ነገር ኮይኑ፣ እቲ ቀዳማይ ናይ ሞት ህያብ እዩ ተዋሂብና። ናይ ምንታይ ህያብ እዩ ተዋሂብና? ናይ ሞት ህያብ እዩ ተዋሂብና። ለውጢ ኣብ ህይወትና ክመጽእ፣ ለውጢ ኣብ ናብራና ክመጽእ፣ ለውጢ ኣብ ኩሉ ነገርና ክመጽእ ምእንቲ ጎይታ የሱስ ክርስቶስ ኣብዚ መስርሕ እዚ ንዓይ ንዓኻትኩምን ናይ ሞት ህያብ ይሂብና። እንታይ ኢሉ ኣብ ገላትያ መሲልኩም? ኣነን ንስኻትኩምን ሓጢኣት ምግባር ከይንቕጽል ምእንቲ፣ ኣብ ባርነት ሓጢኣት ከይንመውት ምእንቲ ሲ ምስ ክርስቶስ ኣብ መስቀል ምስኡ ተሰቒልና ምስኡ እንታይ ኮይንና? ሜትና። ኣምላኽ ተመስገነ ይኹን። ኧረ ኣሜን እባኒ። ሕጂ ትንሳኤ ክትሓስብ ከለኻ፣ ሓይሊ ትንሳኤ ክትሓስብ ከለኻ፣ ኣባኻ ዘሎ ስጋውነት፣ ኣባኻ ዘሎ ዓመፅ፣ ኣባኻ ዘሎ ኣምላኻዊ ዘይኮነ ነገር ምስ ክርስቶስ ከም ዝተሰቕለን ምስ ክርስቶስ ከም ዝሞተን ሕሰብ ኢኻ። ኣሜን ዶ ክሰም? ኧረ ኣሜን እባኒ። ኣብ ህይወትና ራዲካል ዝኾነ ለውጢ ዝመጽእ፣ ሓይሊ ትንሳኤ ኣብ ህይወትና ዝሰርሕ እዚ ነገር እዚ ጥራይ እንተ ሓሲብና እዩ። ኣምላኽ ዝተመስገነ ይኹን። ክብሪ ንጎይታ ይኹን። ኧረ ኣሜን ዶኒ። ክርስቶስ ኣንተይ ከምኡ ብለና ነይሩ። ምስ ክርስቶስ ሜትና፣ ምስኡ ኸዓ እንታይ ኮይንና? ናይ ሞት ህያብ። እቲ ካልኣይ ናይ ህይወት፣ ሓድሽ ህይወት። ሓድሽ ህይወት እስከ በሉ። ካልኣይ ቆሮንቶስ 5:17፣ እቶም ብክርስቶስ የሱስ ክርስቶስ ዘለዉ ኩላቶም ንሳቶም ሓደሽቲ ፍጥረት እዮም። እቲ ብሉይ እንታይ ኮይኑ? ልበይ ተለዊጡ እስከ በሉ። ሃሌሉያ። ኖ፣ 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 ብደንብ ጌርኩም። ሃሌሉያ። እንታይ ዝብል ትንቢት ነይሩ መሲልኩም? ኣብ ህዝቅኤል እንድሕር 36 ኬድኩም ስኒ፣ እቲ ዓመፀኛ፣ እቲ ተሪር፣ እቲ ሓራይ ዘይብል፣ እቲ ዘይግዛእ ልብኹም፣ ኣታ ኣለኹም ዶ ምሳይ? እቲ ኣብ ውሽጥኹም ዝነበረ ዓመፀኛ፣ በቃ ኣንጻር ኣምላኽ ዝንቀሳቐስ፣ ጽቡቕ ንምግባር ዘይብገስ፣ ተሪር፣ ዘይግዛእ፣ ዘይኣምን ልቢ ንዕኡ ኣውፅኤሲ ሓድሽ እንታይ ክገብረልኩም እየ? ሓድሽ ልቢ። ሃሌሉያ። ኧረ ኣሜን እባ። ልበይ ተቐይሩ እዩ። ሃሌሉያ። ኧረ ኣሜን እባኒ። እዚ ሓድሽ ልቢ ተቐቢልካያ ዘለኻ ብናይ ትንሳኤ ሓይሊ ማለት እዩ። ሓድሽ ልቢ ሓድሽ ኣተሓሳስባ ኣለዎ። ኧረ ኣሜን እባኒ። ንኣምላኽ ዝግዛእ፣ ንኣምላኽ ዘፍቅር፣ ሰናይ ዝገብር፣ ሓሳብ ኣምላኽ ዝገብር። ኧረ ኣሜን ዶኒ። ልበይ ተለዊጡ ይበሉ። ባዕሉ እቲ ነቢ ኣንዊሑ ክርኢ ከሎሲ፣ እዚ ልቢ እዚ ምስ ተዋህበኩም ኢሉ፣ ነዚ ልቢ እዚ ምስ ተቐበልኩምሲ፣ ብሕጋጋተይን ብትእዛዛተይን እንታይ ክገብረኩም እየ? ከመላልሰኩም። ምሳይ እንታይ ክትኮኑ ኢኹም? ክትሰማምዑ ኢኹም። ኧረ ኣሜን እባኒ። ምሳይ እንታይ ክትገብሩ ኢኹም? ተሰማምዑ። ሓይሊ ትንሳኤ ናይ ለውጢ ሓይሊ እዩ። ህይወትካ ዝተለወጠሉ፣ ብሉይ ዝሓለፈሉ፣ ሓድሽ ዝኾነሉ። ኣሜን እባኒ። ብሉይ ካብ ህይወተይ ሓሊፉ እዩ። ዓመፅ ካብ ህይወተይ ሓሊፉ እዩ። ወላ ሃሌሉያ። ናይ ለውጢ ሓይሊ እዩ ናይ ትንሳኤ ሓይሊ። እስኪ ናይ ለውጢ ሓይሊ እዩ። ወላ ሃሌሉያ። ዋ፣ እዘይኮይኑ ዓመታት ምግባር ኣብ ክርስትና ኣይልውጠካን እዩ። ቤት ኣምላኽ ምምጻእ ኣይልውጠካን እዩ። ኣለኹም ነምሳይ? ዝልውጠካ ናይ ትንሳኤ ሓይሊ እዩ። ኣነ ኢልኩም የሱስ ክስቀል ከሎ ስለ ዝተሰቐልኩ፣ ክመውት ከሎ ስለ ዝሞትኩ፣ ንኣምላኽ ምንባር ክከኣለኒ ምእንቲ፣ ናይ ኣምላኽ ክኸውን ምእንቲ፣ ህይወተይ ክልወጥ ምእንቲ ሲ ሓድሽ ልቢ ዝተቐበልኩሉ፣ ሓድሽ ህይወት ዝተቐበልኩሉ፣ ለውጢ ኣብ ህይወተይ ዝጀመረ። ሃሌሉያ። ዘማራይ እንታይ ኢሉ? ታሪኬ የጀመረው በቀራንዮ ነው፣ በመስቀሉ ግርጌ በአጋጣሚ አይደለም መወለድ ማለት። ጠላት ሲመሽበት ራሱ ሲመታ ባርነቴ ሲሻር ሰንሰለት ሲፈታ። ጠላት ሲመሽበት ለኔ ግን ሲነጋ ያ ውብ ታሪኬ ተጀመረ ሲያጋ። ምስጋናዬ ምስጋናዬ ይኸው ለጌታ። ክብሪ ንየሱስ ይኹን። ታሪኽካ ዝተጀመረሉ፣ ኣሜን ዶኒ? ናይ ለውጢ ሓይሊ እስከ በሉ፣ ሃሌሉያ። ስለዚ ኣብ ህይወትካ ሓድሽ ነገር ክትሓስብ፣ ሓድሽ ነገር ክትገብር፣ ሓድሽ ነገር ክትሓልም ዝኾነልካ ለውጢ ዝጀመረ ብናይ ትንሳኤ ሓይሊ እዩ። ክብሪ ንጎይታ ይኹን። ሳልሳይ ህያብ፣ ሳልሳይ ህያብ፣ ቀዳማይ ናይ ሞት ህያብ፣ ካልኣይ ናይ ህይወት ህያብ፣ ሳልሳይ ናይ ደስቲኒ ህያብ። ደስቲኒኻ ተለዊጡ። ኧረ ኣሜን እባኒ። ደስቲኒኻ እንታይ ኮይኑ? ኧረ ኣሜን እባኒ። መጻኢኻ እንታይ ኮይኑ? ኧረ መጻኢኻ እንታይ ኮይኑ? መጻኢኺ እንታይ ኮይኑ? ኣታ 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 ኣለኹም ዶኒ? እነ ዘለኹም ኣይመስለን። ሓይሊ ትንሳኤ መጻኢየይ ለዊጥዎ እዩ። ሓይሊ ምምጻኤ ናተይ ደስቲኒ እንታይ ገይርዎ እዩ? ለዊጥዎ እዩ። ኧረ ኣሜን እባኒ። ሰባት ደስቲኒ ኣለኒ፣ ራእይ ኣለኒ፣ ሕልሚ ኣለኒ ክብሉ ሰሚዕኩምዎም ትኾኑ ትኽእሉ ኢኹም። ጽቡቕ ሕልሚ ክህልወካ ጽቡቕ እዩ። እዚ ናትካ ደስቲኒ ግና ሰለስተ ነገር ኣለዎ። ክብሪ ንጎይታ ይኹን። ራእይ ራእይ ጴጥሮስ ከምዚ ኢሉ፣ እቲ ንዘይሓልፍ፣ ንዘይርክስ፣ ንዘይጽምሉ ኣብ ሰማይ ተኣርኒብልካ ዘሎ። ኧረ ኣሜን ኣባተይ። ናተይ ደስቲኒ በሉ። ዘይሓልፍ፣ ዘይረክስ፣ ዘይጽምሉ ኣብ ሰማያት ዝተኣርነበ። ሃሌሉያ! ሓይሊ ትንሳኤ ደስቲኒኻ ለዊጥዎ። ሓይሊ ትንሳኤ ደስቲኒየይ ለዊጥዎ። ኣብ ምድሪ ኣይኮነን ናተይ ደስቲኒ ኣሕዋተይ። ኣብዚ ምድሪ እዚ ንኽትዕወት ኣይኮነን ናትካ ደስቲኒ። ኢየሱስ ክርስቶስ መጻኢኻን ናትካ መዕረፊ ቦታን ለዊጡ ብሓይሊ ትንሳኤኡ። እቲ ቃል ከምዚ ይብል፣ እቲ ንዘይሓልፍን ዘይረክስን ዘይጽምሉን። ሕሰብዎ ኢኹም። ዘይሓልፍ፣ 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 መወዳእታ ዘይብሉ። ሓደ ነገር ትለምዶ ኢኻ። ሓድሽ ነገር ክትቅበል ከለኻ፣ ሓቀይ ምሽ? ደስ ዘብል እዩ ምሽ ሓድሽ ነገር? ኣኹም በቃ ዋላ ብሲምፕል ኤግዛምፕል ክበኩም። ሓዳሽ ቴሌፎን ክትገዝእ ከለኻ፣ ባኮ ውፅእ፣ እቲ ጎማ ቅድት ከተብሎ ከለኻ፣ ረስሓ ዘይብላ ቴሌፎን ዝስምዓካ ስምዒት ኣሎ። ሓቀይ ምሽ? ካብቲ ባኮ ውፅእ መሰበልካያ፣ እቲ ጎማ ቅልጥ መሰበልካያ፣ ግን ኣረጊት እያ። ተወዲኡ። ሓቀይ ዶኒ? ሓቀይ ዶኒ? እዚ ንስኻ ተቐቢልካዮ ዘለኻ ደስቲኒ ግና ዘይጽምሉ፣ ንዘለዓለም እናገረመካ ዝነብር፣ ንዘለዓለም እንታይ እንዳኾንካሉ ትነብር? እናተደነቅካሉ። ዘይልመድ እዩ እታ፣ ዘይልመድ እዩ፣ በቃ ዘይስልቹ እዩ። ኩሉ ግዜ እናደነቐካ፣ ኩሉ ግዜ እናገረመካ። ሃሌሉያ። ዘይበላሾን ዘይረክስን ድማ እዩ። ነቲ ንዘይሓልፍን ዘይረክስን ዘይጽምሉን ኣብ ሰማይ ተኣርኒብልኩም ዘሎ ርስቲ ብናይ የሱስ ክርስቶስ ትንሳኤ። ብምንታይ እዩ? ብናይ የሱስ ክርስቶስ ትንሳኤ ካብ ሙታን ብብዝሒ ምሕረት ንህያው ተስፋ ብሓድሽ ዝወለደና ኣምላኽ ኣቦ ጎይታና የሱስ ክርስቶስ እንታይ ይኹን? ይባረኽ። ሃሌሉያ። ብትንሳኤ ጎይታ፣ ሃሌሉያ። ብትንሳኤ ጎይታ፣ ሃሌሉያ። ደስቲኒና ተለዊጡ። እዚ እዩ ምህሮ ሓድሽ ኪዳን፣ ምህሮ ጸጋ፣ ምህሮ ለውጢ እዚ እዩ። ህይወትካ ክልወጥ እንድሕር ትደሊ ኾንካ፣ ናይ ለውጢ ሓይሊ ኣባኻ ክሰርሕ ትደሊ ትኾንካ፣ ነገራትካ ተቐይሩ ጽቡቕ ነገር ክኾነልካ ትደሊ ትኾንካ፣ ነዘን ሰለስተ ህያባት ኣስተናግደን ኣብ ህይወት። ኣሜን ዶኒ? በዛ መዓልቲ እዚኣ ጎይታ ሰለስተ ነገራት ከም ዝሃበና፣ ናይ ሞት ህያብ ሂብና እዩ። ናይ ህይወት ህያብ ሂብና እዩ። ናይ ደስቲኒ ህያብ። ኣሜን ዶኒ? ብሞትን ትንሳኤን ናይ ጎይታና ኢየሱስ ክርስቶስ ክርስቶስ እቲ ኣባይ ዝነበረ ኣረጊት ዓመፀኛ ሰብ፣ ክፉእ ክገብር ዝደፍኣኒ ዝነበረ፣ ንኣምላኽ ዘይገዛእ ንሱ ሞይቱ እዩ። ኧረ ኣሜን እባኒ። ሓደ ግዜ ከምዚ ኢለ ምሂረኩም፣ ተፋቲሐ፣ ኣፋቲሕኒ። ተመርዒካ ካብቲ ዝነበረ ኣረጊት ሰብ ጎይታ እንታይ ገይርካ? ብሞቱ ኣፋቲሐ። ኧረ ኣሜን እባኒ። ሕጂ ንስኻ ንሓድሽ ሰብኣይ ተሓጺኻ ኣለ። ኧረ ኣሜን እባኒ። ኣብ ምጽኣቱ ድማ መርዓኻ እዩ። ኣሜን ዶኒ። ክብሪ ንጎይታ ይኹን። ስለዚ ዓመፀኛ ሰብ ክትስእ ክደሊ ከሎ፣ ዓመፀኛ ሰብ ክደፍኣካ ክደሊ ከሎ፣ ትንሳኤ በሎ ኢኻ። ኣሜን እባኒ። እንታይ በሎ ኢኻ? ሓይሊ ትንሳኤ በሎ። ኣሜን እባኒ። ሓይሊ ትንሳኤ ኣብ ህይወተይ ዝሰርሖ ስራሕ ኣሎ። ጥቓኹም ዘሎ ሰብ ከምዚ ገይርኩም ሓዝዎ ኢኹም እሞኒ፣ ትበኹ እስኪ፣ ገሌኻትኩም ከዓ ክትስኡለይ ምእንቲ። ክብሪ ንጎይታ ይኹን። እስከ ከምዚ በልዎ ኢኹም፣ ሓይሊ ትንሳኤ ኣብ ህይወተይ ናይ ለውጢ ሓይሊ እዩ። ህይወተይ ክልወጥ፣ ናይ ሞት ህያብ፣ ናይ ህይወት ህያብ፣ ናይ ደስቲኒ ህያብ ሂብኒ እዩ። ካላስ፣ በቃ ሰለስተ ህያባት ሒዝኩም ኪዱ ካብዛ ገዛ ሕጂ። ኣሜን ዶኒ። ስለዚ በቃ ኣነሲ ነቲ ሓድሽ ለውጢ ኣብ ህይወተይ ክጅምሮ፣ እዚ ትንሳኤ እዚ ኣብ ህይወተይ እዚ ገይሩ እዩ። ኣምላኽ ዝተመስገነ ይኹን። ክብሪ ንጎይታ ይኹን። ሓይሊ ትንሳኤ ዘግዝእ ሓይሊ እዩ። ሓይሊ ትንሳኤ እንታይ ዝገብር ሓይሊ እዩ? ዘግዝኣካ ሓይሊ እዩ። ሮያል ዝገብረካ፣ ንጉስ ዝገብረካ። እስኪ ንጉስ በሉ፣ ሃሌሉያ። ከምዚ ኢሉ ኣብ ሮሜ 5:17፣ ሞት ብኣበሳ እቲ ሓደ ሰብ በቲ ሓደ ካብ ገዝአ፣ እቶም ትርፊ ጸጋ ውህበት ጽድቅን እተቐበሉ ኸዓ በቲ ሓደ ኢየሱስ ክርስቶስ ኣብ ህይወት ብዙሕ እንታይ ክገብሩ እዮም? ክገዝኡ እዮም። ሕጂ ራእዩ፣ ብክርስቶስ የሱስ ውህበት ጽድቂ መዓስ እዩ ተዋሂቡ ተኢልኩምኒ፣ ክርስቶስ የሱስ ምስ ተንስአ እዩ። ስጋብ ኢየሱስ ክርስቶስ ዘይተንስአ ውህበት ጽድቂ ኣይተዓደለን ነይሩ። ዝክሩ ኢኹም፣ ጎይታ እንታይ ኢልዋ? ማርያም ምስ መጸቶ፣ "ግደፊ፣ ኣይትተንኪኒ ኢኺ። እቲ ሚሽን እንታይ ኣይኮነን ኣሎ? ኣይተወድአን ኣሎ። ናበይ ክኸይድ ኣለኒ? ናብ ቤት ፍርዲ ክበጽሕ ኣለኒ። ናብቲ ቅዱሳን መላእኽቲ ዘለዎ ቅዱሳን ክበጽሕ ኣለኒ። እቲ ዝዓየኽዎ ዕዮ ነቦ እንታይ ክገብሮ ከለኒ? ፕረዘንት ክገብሮ ኣለኒ። ኣፕሩቭ ምስ ገበሮ ንሱ እኹል እዩ፣ እዚ ብቑዕ እዩ ምስ በለ ተመሊሰ ኣባኻትኩም ክግለጽ እየ።" ኣትዩ ናብ መቕደስ። ክብሪ ንጎይታ ይኹን። ኣቦ እንታይ ኮይኑ መሲልኩም? ዓጊቡ። ኦ፣ እዚ ሞር ዛን ኢናፍ እዩ ኢሉ። ሃሌሉያ። እዚ ሞር ዛን ኢናፍ እዩ ኢሉ። ሃሌሉያ። ከምቲ ኣብ ዓንተወይ ዝበልኩኹም፣ ልክዕ ኣቦ በቲ ነገር እቲ ምስ ዓገበ፣ የሱስ ክርስቶስ ኣብቲ ዕጹው ገዛ መጺኡ። ሃሌሉያ። ኣብ ተዓጽወ ገዛ እንታይ ኮይኑ መጺኡ? ተዓጽዮም ኣብ ፍርሃት፣ ኣብ ጭንቀት ከለዉ ደበኽ ኢሉሎም። ሃሌሉያ። እንታይ ኢልዎም? "ሰላም ንዓኻትኩም ይኹን። ሰላም ንዓኻትኩም ይኹን። ሰላም ንዓኻትኩም ይኹን። ሰላም ንዓኻትኩም ይኹን። ረኣይዎ ሰሪሐዮ መጽየ ዘለኹ። ረኣይዎ ፈጺመዮ መጽየ ዘለኹ። ረኣይዎ ገይረዮ መጽየ ዘለኹ። What I accomplish" ይብል ኣሎ። ሃሌሉያ። እንታይ ኢሉ መሲልኩም? "ኣይትጠራጠሩ ኢኹም በዓል ቶማስ። በዓል ቶማስ እንታይ ኣይትኾኑ ኢኹም? ኣይትጠራጠሩ ኢኹም። እመኑ ብቲ ሓይሊ ትንሳኤ።" ክብሪ ንጎይታ ይኹን። ኣሜን ምስ በሉስ ኡፍ። እንታይ በለሎም? እስኪ ኡፍ በሉ እስኪ፣ ኣታ፣ ኣታ። ትርህ እንዶ በሉ፣ ይትምፀ። ኡፍ። ኡፍ በለሎም እሞ መንፈስ ቅዱስ እንታይ ኮይኖም? ተቐቢሎም፣ ጽድቂ ተቐቢሎም። ሃሌሉያ። ኧረ ኣሜን እባኒ። እዚ ብሞትን ትንሳኤን ዝተረኽበ ጽድቂ ኣምላኽ ዝተቐበለ ሰብሲ፣ በቲ ሓይሊ ትንሳኤ፣ በቲ ዝተንስአ ኢየሱስ፣ በቲ ንሞት ዝገዝአ ኢየሱስ፣ በቲ ነጋንንቲ ዝገዝአ ኢየሱስ፣ ንሱ ኸዓ ክገዝእ እዩ። ኧረ ኣሜን እባኒ። ሓይሊ ትንሳኤ ዘግዝኣኒ እስከ በሉ። ሃሌሉያ። ከማ ዓለም ትርእይዋ ኣለኹም፣ ትግዛእ እያ ዘላ። ሰባት ይግዝኡ እዮም ዘለዉ። ሰባት ኣብ ባርነት እዮም ዘለዉ። ነገራት ከመይ ተገዚኡ ኣሎ ትርእይዎ ኣለኹም። ኣብዚ እኩይን ዓመፀኛን ወለዶን ግን ገዛኢ ኾንካ፣ ወዲ ንጉስ ኾንካ ክትነብር ሓይሊ ትንሳኤ እዩ። ሓይሊ ትንሳኤ ዘግዝኣኒ በሉ፣ ሃሌሉያ። እንታይ ሓይሊ ትንሳኤ እንታይ ክገብር ይገብረካ? ክትገዝኦ ይገብረካ። ጭንቀት ምስ መጸካስ ትረግጾ ወፅእ። ኧረ ኣሜን እባኒ። ሓጢኣት ምስ ኳሕኳሓካስ ትረግጾ። ኣጋንንቲ ምስ መጹስ ትረግጾም። ኣምላኽ ስም ኣብ ገለገለ ተበርቲዕካ ጽላሎትካ እኳ ከባርሮም ይኽእል። ኣለኹም ዶ ምሳይ? ገለ ክኹሕኩሓካ ከሎሲ በቲ ናይ ትንሳኤ ሓይሊ፣ ኧረ ኣሜን እባኒ። በቲ ናይ ትንሳኤ ሓይልስ እናገዛእካ፣ እናገዛእኩ እየ ዝኸይድ። ሃሌሉያ። ኧረ ኣሜን እባኒ። ኣብ ምድሪ ዝግዝኦን ሓደን ሓደን ጥራይ እዩ። ንኻልእ ግን ክገዝእ እየ። ዝገዝኦ ንኣምላኽ ጥራይ እዩ። ኧረ ኣሜን እባኒ። ካልእ ግን ንኹሉ ኣብ ትሕቲ ኣእጋሩ እንታይ ጌርካ ኢኻ? ንኹሉ እስከ በለ። ሃሌሉያ። ኣነ ዝግዝኦ ሓደ ጥራይ፣ መድሃኒ ኣለም ጥራይ እየ ዝግዛእ። ሓይሊ ትንሳኤ በሉ እስኪ። ኣግዝኣኒ እዩ። እዚ ኸማን እንታይ ድዩ መሲሉ? ሩስማሜ በሃል ትፈልጥዎ ዲኹም? ማሜ እንተ ሲነማ ምሳ ናይታ ሰንበት ሙቪ ንእሽተይ መቐረታ የርእዩኻ ማለት እዩ። ኦም ዶ ምሳይ? ከመይ ከም ትመስል ሲ ንዝመጽእ ሰንበት ከኣ እንታይ ክትገብር ማለት እዩ? ኣቱ ናብኡ ማለት እዩ። እዚ ሕጂ፣ እዚ ኣብ ምድሪ ትገዝኦ ዘለኻ ፕሮስማሜንቶ እዩ። እንታይ እዩ ንሱ? ማሜንቶ እዩ። ገና እቲ ሓቀኛ እንታይ ይገብር ኣሎ? ይመጽእ ኣሎ። ኣምላኽ ስም። ሓይሊ ትንሳኤ እንታይ ዝገብር ሓይሊ እዩ? ዘግዝእ ሓይሊ እዩ። ዘግዝእ ሓይሊ እዩ። ነገራት የግዝኣልካ። ክጭፍልቐካ ዝመጽእ ኣብ ልዕሊኡ ክትወጽእ ይገብረካ። ኣምላኽ ዝተመስገነ ይኹን። ባዕዶ ተንስኣልና። ኢየሱስ ክርስቶስ ጎይታ እዩ። ወሰኽኩ ሓንቲ ነገር ጥራይ ሪኡ ኣገደሲ መምርሒታት ተሜትካ ኣመን ባኒ። ሓይሊ ትንሳኤ እንታይ ክገብር እዩ? መዋተይ ስጋኻ። ኣምላኽ ዝተመስገነ። ኢየሱስ ክርስቶስ ጎይታ እዩ። ትንሳኤ ኣብ ቅድመኻ ኣሎ። ኣሜን ዶ? ሰብ ተሰሎንቄ ጎይታ ክትጉዩ ኣይክኾን እዩ። ሓይሊ ትንሳኤ ሪል ክኸውን ዘሎ ግን ደስ ዝብለ እ? ኣስተመ ሪል እዩ። The end of the world። ያም ካብዛ ሓላፊት ናብ ዘይሓልፍ። እቲ ኣብ ሞት፣ ነቲ መዋቲ ስጋኹም እንታይ ክገብሮ እዩ? ያው ክገብሮ። ኧረ ኣሜን በል። ተስፋ እዚ ሒዝና ነብል ዘለና። እቶም በቃ፣ ሞት ምስግጋር እዩ። ናብ ዝሓሸ ምኻድ እዩ። ዕዮኻ ከይወዳእካ ድማ ከይድን ኢኻ። ናይቲ የሱስ ክርስቶስ እቲ የሱስ ንሱ እቲ መዋቲ ስጋኹም፣ እቲ ኣባኻትኩም መንፈስ በገሲት ሰለስተ ነገር ኣብ ህይወተይ ድሌት ናይ ትምኒት ናይ ናፍቖት እዚ ሰለስተ ታሰተ ብዙሓት ኣብ ውሽጡ መጀመርያ እቲ ገብሮ ጸቢቐ እንታይ ክገብሮ? ካልኣይ እቲ ክገብሮ ምስቲ ሓይሊ እንታይ ክህልወኒ ዘይኮነ ሳፈሪንግ ናቱ ክፍሎ ዋጋ ከዓ ኣብ ህይወተይ ክምኮሮ ደልየ። ዋው! ግርም እያ ትብል። ናይታ ሳልሰይቲ ብጣዕሚ ሳፈሪንግ ማለት ሲ መልእኽቲ ኣለኹ። ሃይሉ ሓደ ኣሜን ኢሉ ረካየተ ኢኻ ትብል። ኩላና ኢና ብዘይ ማይ ኢና ንው። ድሓር ሓደ ኣቦ ነይሩ ኣብኡ፣ ኣይ ብጣዕሚ ዝፈልጠኒ፣ ምስኣት ማለት ድሕሪ እቲ ትንቢት ሲ ሰርቲ ይመጽእ፣ መከራ ይመጽእ። ብዙሕ ሱዳን ምስኣት ኣቦ እዚ እዛ ንእሽተይ ዝሓለፍካያ ከም ጎረበኛ ኢኻ እንታይ ተኾንካ ዘለኻ ተፍሊእካ ዘለኻ። ሃዋርያ ጳውሎስ ናይ ክርስቶስ ኣብ ህይወት የሱስ ክርብየልኩም። ደርቤልኩም ኣሎ። ፈልጣ እየ። ግን ናብቲ ሓሳብና ክንመጽእ፣ ሓይሊ ትንሳኤኡ እንታይ ክገብር? ክለማመድ። ሓይሊ ትንሳኤ። ስለዚ እቲ ሓይሊ ትንሳኤ መረጋገጺ እዩ ኢልናዮ። ሓይሊ ትንሳኤ እንታይ ኢና ኢልናዮ? ናይ ዓወት ሓይሊ ኢልናዮ። ሓይሊ ትንሳኤ ናይ ለውጢ ሓይሊ እዩ። እረ ኣሜን እባኒ። ሓይሊ ትንሳኤ ናይ ምንታይ ሓይሊ ኢልናዮ? ዘግዝኣካ ሓይሊ እዩ ኢልናዮ። ሓይሊ ትንሳኤ ጽባሕ ዘተንስኣካ። ኣብ ህይወትና ሕጂ ግና ክንለማመዶ። ሓንቲ ቃል ኣስተውዕሉላ ኢኹም፣ ኣስምሩላ ድማ። ንሳ very important ስለ ኣብዛ ዘንበብኩ። በቲ ኣባኹም ሓዲሩ ዘሎ መንፈስ። ኣባኻ ሓዲሩ ዘሎ በሉ። ኣባኻ ሓዲሩ ዘሎ መንፈስ በሉ። ኣለና። ብደንቢ፣ ብደንቢ፣ ብደንቢ። መንፈስ እቲ ኣባኻ ሓዲሩ ዘሎ መንፈስ እንታይ እዩ? ኣባኻ ሓዲሩ ዘሎ መንፈስ ናይ ምንታይ መንፈስ እዩ? ሕጂ ናይ ትንሳኤ መንፈስ ከ ናይ ምንታይ መንፈስ ኢልና? ሓይሊ ዘለዎ እዩ ኢልና። ናይ ለውጢ ሓይሊ እዩ። ዘግዝኣካ ሓይሊ እዩ። ሓድሽ ህይወት ዝሃበካ ሓይሊ እዩ። ታሪኽካ ዝለወጠ፣ ደስቲኒኻ ዝለወጠ፣ ናይ ኣምላኽ ነገር ክትገብር ዝገብረካ ሓይሊ። ግን ከ ኣብዚ ምድሪ እቲ ሓይሊ ኣብ ዓመት ሓንቲ ዘይኮነስ ኣብ ዓመት 300 በቃ ሓይሉ፣ ኧረ ኣሜን ባኒ። ፋሲካ ብዝመጸ ግዜ ዘኪርና ዴይሊ እቲ ሓይሊ ትንሳኤ ኣብ ህይወትና እንዳተለማመድ በቲ ሓይሊ ትንሳኤ ወፅእ። ሕጂ እቲ ሃዋርያ ጳውሎስ ዝብሎ ዘሎ በቃ ላይፈይሲ በቲ ሓይሊ መልአክ እንዳዳለኽዎ ኣብ ሓንቲ ሚሳይት ይከኣሉ እንታይ ትግበሩ ኣብዚ ዓዲ ዘለካ ፊዶ ኮይኑ ሚስ ኣለኹም። ለምሳሌ እንተ ዘይተጠቂምካሉ እንታይ ትገብሮ ኢኻ? ሉዝ ትገብሮ ኢኻ። ስለዚ ነቲ ሓይሊ ትንሳኤ እንታይ ትግበሮ ኢኻ? ኣይትኽሰሮ። ሓይሊ ትንሳኤ በትካ በሉ። ኣባኻ ሓዲሩ ዘሎ ሓይሊ ትንሳኤ እንታይ ትግበርዮ ኢኺ? ኣይትኽሰርዮ ኢኺ። Praise God. ሃሌሉያ። ኢየሱስ ክርስቶስ ጎይታ እዩ። እዚ ተስኡ ጎይታ። ንስኹም ተስኡ፣ ኣምላኽ ዝተመስገነ። ሓደ ግዜ ኣብ ዓድና እንታይ ተባሂሉ መሲሉ? በቕሊ ቀብርዋ ብህይወታ ከላ ቀብርዋ ደልዮም፣ ቀብርዋ ደልዮም። ካህናት ምሽ ሓቂ ጉድጓድ ክዒት። እታ በቕሊ ሒዞም ናብቲ ጉድጓድ ክልተ ሰባት እዮም ድርብይ የብልዎ። እታ ኸዓ እንታይ ትገብር? ገፍ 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 በሉ። ንኸምዚ ኣጸቢቕኩም ደኣኒ። መሊሶም ከኣ እቲ ሓመድ ከኣ ይገብሩ ኣብ ልዕሊኣ። እንታይ ከኣ ትገብር ንሳ? ገፍገፍ ኣይበልኩምን። ገፍገፍ በሉ፣ ገፍገፍ እስከ በሉ። ሃሌሉያ። ሰሪሐ ዘለኹ እኮ ንገሊኦም ድቃስ እየ ዘበራብረሎም ዘለኹ። ሓመዶም ስጋብ ዝውድኡ እንታይ ገይራ? ልክዕ ሓመዶም ምስ ወድኡ ንላዕሊ ኣውፂዋ፣ እስታምባ እግራ ገዲፋትሎም ኣምሊጣ ኸይዳ። ኢየሱስ ክርስቶስ ጎይታ እዩ። ከምኡ ይኹነልኩም፣ ኣምላኽ ዝተመስገነ ይኹን። ኮፍ ክንብል ኢና። ክብሪ ንጎይታ ይኹን። ገፍገፍ ኣቢልና፣ ኣምላኽ ዝተመስገነ ይኹን። እሺ፣ እንታይ ኢና ንብል ዘለና? ነቲ ናይ ትንሳኤ ሓይሊ እንታይ ትግበሮ ኢኻ? ሚስ ኣይትጥቀመሉ። ብኡ ክትባረኽ፣ ብኡ ክትቀስን፣ ብኡ ክትዓርፍ እዩ። ግን ኣብ ምንታይ ክንምስ ኣለኹ? በቲ ኣባኹም ሓዲሩ ዘሎ። ኣባኻ ሓዲሩ ዘሎ መንፈስ ትፈልጦ ዲኻ? ኣባኻ ሓዲሩ ዘሎ ሓይሉ። ሃሌሉያ። እታ ቀዳመይቲ ፕሪንስፕል፣ ነቲ ኣባኻ ሓዲሩ ዘሎ ሓይሊ ትንሳኤ ምፍላጥ የድሊ። ኣለኹም ዶ ምሳይ? ብርሃን ረኺብካሲ ኣባኻ ብምንታይ ሓይሊ ተመሊእካ ኣለኻ? ብምንታይ መንፈስ ተመሊእካ ኣለኻ? ኣምላኽ ኢንላይት ክገብረካ፣ ምግላጽ ክበካ፣ ብርሃን ክበካ፣ ብርሃን ክበካ በሉ። ሃሌሉያ። ትማሊ ሓደ ነገር ይጽሕፍ ነይረ። ኣብ ህይወትና ለውጢ ዝጅምር እቲ ሎጎስ ዝኾነ ሪዲንግ መጽሓፍ ቅዱስ፣ ክልተ ቃል እዩ፣ ሎጎስ ዝብል ቃል፣ ሬማ ዝብል ቃል። ሎጎስ ማለት ሙሉእ ፍቓድ ኣምላኽ ብዘሎ እቲ መጽሓፍ ቅዱስ ማለት። ሕጂ ብሓንሳብ ሎጎስ ኣብ ህይወትካ ተፈጻምነት ኣብ ኣእምሮና ንላዕሊ እዩ፣ ኣብ ዓቕምና ንላዕሊ እዩ። ኣምላኽ ግን እንታይ ይገብር? ለውጢ ክገብር ክደሊ ከሎ፣ ከናግፈካ ክደሊ ከሎ ሲ ናባኻ ሬማ ይሰድ። ሕጂ እቲ ሬማ ናባኻ ክመጽእ ከሎ ሲ ልብኻ ውግእ የብለካ እሞኒ ኣብቲ ውሽጥኻ ለውጢ እዩ። ኣለኹም ዶ ምሳይ? ሕጂ ብርሃን ናይቲ ቃል ክትረክብ ከለኻ፣ ሬቨሌሽን ክትረክብ ከለኻ፣ ወይ ድምፂ ክትረክብ ከለኻ፣ መምርሒ ክትረክብ ከለኻ፣ ኣብ ህይወትካ ለውጢ ኣለኹም ዶ ምሳይ? ብዙሕ ስብከት ሰብ እዩ። ወዳእታ ንስኻት በለስ ልቦም እንታይ ኮይኑ? እታ መውጋእቲ ናይ መጀመርታ ነይራ፣ ናይ ለውጢ። ሕጂ እንታይ ኢና ንብል ዘለና? እቲ ኣባኻ ዘሎ ሓይሊ፣ እቲ ኣባኻ ዘሎ ናይ መንፈስ ቅዱስ ሓይሊ፣ ናይ ሓይሊ ኢንላይት ምስ ገበረካ፣ መንፈስ ብርሃን ምስ መጻልካ፣ ብንባብ ጥራይ ዘይኮነሲ ብሬማ መልክዕ ምስ ተቐመጥካዮሲ ለውጢ ሽዑ። ኧረ ኣሜን ባኒ። ለውጢ ይኹን በሉ። ሃሌሉያ። ኢየሱስ ክርስቶስ ጎይታ እዩ። እንታይ ኢሉ ሃዋርያ ጳውሎስ መሲልኩም? ኤፌሶን ቀዳማይ ምዕራፍ ቁጥሪ 18 ስጋብ 20 ከምዚ ኢሉ፣ ኣምላኽ ንክርስቶስ ካብ ሙታት ኣተንሲኡ ኣብ የማን ኣብ ሰማይ ምስ ኣቐመጦ፣ ኣብታ እትመጽእ እምበር ኣብዛ ዓለም እዚኣ ጥራይ ዘይኮነ፣ ኣብ ልዕሊ ኩሉ ሽመትን ስልጣናትን ሓይልን ጉይትነትን ዝስመ ዘበለ ስም ምስ ኣርኣሶ፣ ነቲ ሕልፊ ዘለዎ ዓቢ ሓይሊ ኣባና እንኣምን ዘሎና፣ ኣባና እንኣምን ዘለና፣ ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ ክትፈልጡስ እንታይ ይገብር ኣለኹ? እጽሊ ኣለኹ። እስኪ ክትፈልጡ በሉ። ሃሌሉያ። እቲ ኢየሱስ ክርስቶስ ብሞቱን ብትንሳኤኡን ኣካምፕሊሽ ዝገበሮ ነገር፣ ነታ ማሕበር ዝወፈዮ ነገር፣ ዘርሖ ሓይሊስ እንታይ ምዃኑ እንታይ ክትገብርዎ? ሕማም ኣሎ። ኩሉ ዝኾነ እግዚኣብሔር ይፈልጦ። ዝተመስገነ ጌጋ ይከውን፣ ግን ዝሓሸ ንጎይታ በለጸ እንታይ ዝገበሩ? እቶም ቀዳሞት ቤተ ክርስቲያን ኣርእስቱ ቀዳማይ እንታይ ዘሎ? ሓይሊ ትንሳኤ መንፈስ ቅዱስ ኢንላይት ክገብር፣ ብርሃን ክበካ፣ ምግላጽ ክበካ፣ ፍልጠት ክበካ፣ ካብ ኣእምሮ ዝሓለፈ ውሽጥኻ ዝስንጥቕ፣ ልብኻ ዝወግእ። ከምዚ ኢሎም ኣታ ሰብ እቲ ቃል ኣምላኽ ክትርጉመልና ከሎ ሲ ኢሎም ልብና ዶ ይነደና ኣይነበረ? ልብና ዶ እንታይ ይገብረናን ኣይነበረን? ልብኻ ዘንድድ ብርሃን ክመጽእ ናባኻ። ልብኺ ዘንድድ ብርሃን ክመጽእ ናባኻ። ኣሜን እባኒ። ተዘይኮይኑ እንታይ ይመሲሉ? በቲ ኣነ ኣርባዕተ ነጥቢ ገብረልኩም። ጎይታ የሱስ ክርስቶስ ኣኻትኩም። ኣሜን ዶኒ? ፎር ሹር ቃል ግን እንታይ ክኸውን ከሎ ኣባኻ ከሎ ሲ፣ ኣብሰንት ኮይኑ ሱቕ ኢሉ ዘይትጥቀም። ኦም ነብዛይ ቅድሚ ሕጂ ሓንቲ ኣብነት ነጊረኩም ነይረ። ሓደ ሰብኣይ ሓንቲ ድሪም ነይሩ። እታ ድሪሙ እንታይ እዩ? ዓባይ መርከብ እያ። እታ መርከብ ትራቨል ድሪም ነይሩ። ብዙሕ ነይሩ፣ ብዙሕ ዓለም ናይ ድሪም ቲኬት ገዚእዋ፣ ምስኣ ቁሩብ ቦርሳኡ መቑነን ዝኾነ ቆሎ፣ ወዲ ቆሎ፣ ወዲ ዳቦ ቆሎ ኣብኡ መሊእዎ። እቶም ንምሳይ ሕጂ በቃ መዓልትታት ስለ ዝኸዱ ማለት እዩ። እዚ ምስኣታቶም እዩ የብል ደወል ምስ ተገብረ ንቁርሲ ዳቦ ቆሎ እቶም ንምሳይ ኣብቲ ልቆትኡ ኣውፂኡ ገለ ነገር ይበል። ምስኣታቶም ኮይዱ ይፃወት ይዘናጋዕ እሞ ምሳሕ ምስ ተደወለ ከዓ ናብታ መሸጓሹ ኮይዱ ድማ እንታይ ይገብር? ይፍሕር ማለት እዩ። ነዊሕ መዓልትታት ምስ ከደሲ እቲ ካፒተን ናይታ መርከብ ክዛወር ከሎሲ ተሸጉሺጉ ክበልዕ ካብቲ ልቆትኡ እንታይ ትገብር ኣለኻ ኢልዎ። ኣነሲ ሕልመይ በዛ መርከብ ክጓዓዝ ስለ ዝነበረሲ ኣዊተ ትኬት ናይዛ መርከብ ግን ንምግቢ በቃ እታ ትኬት መደቀሲኻ ንምግብኻ ንኹሉ እንታይ ትገብር እያ ነይራ? ኣለኹም ነምሳይ? ግን እዚ ሰብ እዚ እዚ ነይርዎ እዩ ዕድል ተዛንዩ ምስቶም ሰባት ክነብር ነይርዎ እዩ ዕድል ልክዕ ከምቶም ነቶም ካልኦት ሰባት። ስለዚ እቲ መንፈስ ኣባኻ ከሎ፣ እቲ ሓይሊ ኣባኻ ከሎ ብደንቢ ዘይምፍላጥካ፣ ብደንቢ ዘይምርዳእካ፣ ብርሃን ዘይምርካብካ ሲ ተሃሲኻ ክትነብር ዳቦ ቆሎ እንታይ ዝብለና ዘሎ ጎይታ? ሓይሊ ትንሳኤ ሰንበት፣ ሓይሊ ትንሳኤ ሶኒ፣ ሓይሊ ትንሳኤ ሶሉስ፣ ሓይሊ ትንሳኤ ረቡዕ፣ ሓይሊ ትንሳኤ ሓሙስ፣ ሓይሊ ትንሳኤ ዓርቢ፣ ሓይሊ ትንሳኤ ቀዳም ኣብ ህይወትካ ኣቬይለብል። ሓይሊ ትንሳኤ ምስ ኣሕዋት ክትከውን ከለኻ፣ ሓይሊ ትንሳኤ ኣብ ስራሕካ። እረ ኣሜን እባኒ። ከማን ጋይስ፣ ደሞር ዓዊር ክንዲ ዝኾንናሉ፣ ደሞር ጎይታ ኢንላይት ክንዲ ዝገበረና፣ ስራሕካ ከለኻ ስኒ ኣጋንንቲ ተልዎም ፈጥ ኢሎም ኣለኹም። ነምሳይ ዘይክፃወት ኣብ መገዲ እንዳኸድካስ ነፊጾም ካባኻ እንታይ ክገብሩ ይኽእሉ እዮም? ሓይሊ ትንሳኤ ኣባኻ፣ እስኪ ኣባኻ ዘሎ፣ ኖ፣ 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 በልዎ እስኪ፣ በቲ ኣባኻ ሓዲሩ ዘሎ መንፈስ። ትንሳኤ ብምንታይ እዩ ዝኸውን? በቲ ኣባኻ ዘሎ መንፈስ እዩ። ኧረ ኣሜን ባኒ። እንታይ ኢሉና መጽሓፍ ቅዱስ? በቲ ኣባኻ ሓዲሩ ዘሎ መንፈስ፣ እቲ ንየሱስ ክርስቶስ ካብ ምዉታት ዘተንስአ መንፈስ ኣባኻ ሓዲሩ ስለ ዘሎስ፣ ብኡ እዩ ትንሳኤ ዝኾነልካ። ኧረ ኣሜን ባኒ። ብርሃን ሃበኒ ጎይታ በሎ። ሃሌሉያ። ካልኣይ ሮሜ 6። ኣማኒ ምዃን እዩ። ኣማኒ እዩ። ሰብ ብምንታይ ዝነብር? ካብ ምዉታት ዝተንስአ ክርስቶስ መሊሱ ሞት እውን ካብ ሞትና ብህይወት ከም ንነብር እንታይ ንገብር ኣለና? ኣምን። እንታይ ኢኻ? What do you believe? እንታይ ኢኻ ትኣምን? ኣለኹም ነምሳይ? የሱስ ሞቱ ተንሲኡኒ ኢልካ እቲ ንክርስቶስ ዘተንስኦ መንፈስ ኣባኻ ሓዲሩ ከም ዘሎ ፈሊጥካስ፣ ንሱ ኣባኻ ናይ ለውጢ ሓይሊ ምዃኑ እመን። ንሱ ዘግዝኣካ ሓይሊ ምዃኑ እንታይ ግበር ኢኻ? እመን ኢኻ። ኧረ ኣሜን ባኒ። ንሱ ዓበይቲ ነገር ኣብ ህይወትካ ከም ዝገብር እመን ኢኻ። ኧረ ኣሜን ባኒ። ናይ ትንሳኤ ሓይሊ እንታይ ግበር ኢኻ? እመን ኢኻ። ሃሌሉያ። By the way, by the way, እተን ፕሪንስ ኣይወን መላእኽቲ ናይ ዘንበብና። ሕጂ እታ መጀመርታ፣ don't worry። ከም ነምሳይ ናይ መጀመርታ እንታይ ይኩን? ኣይትፍረ። ሃዋርያት ከኣ እንታይ ኢልዎም? ከም ነምሳይ ከምኡ ዶ ኣይኮነን ኢልዎም? ኣይትግበር ኢኻ። ግን ኣብቲ ካልኣይ ስቴፕ ተንሲኡ እዩ። ከምቲ ዝበሎ እንታይ ኮይኑ እዩ? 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 ስለዚ ንስኻ ኸዓ ትንሳኤኡ ኣሚንካ ንኻልኦት ሰባት ከኣ እንታይ ግበሮም ኢኻ? ክብሪ ንጎይታ። ብትንሳኤ ጎይታ የሱስ እመን በሉ። ንብዕሎ እንዲና ዘለና። ሕጂ ሓደ ደኣ ኣለኹ። ስለዚ ኢኻ ዘይትርእየኒ ዘለኻ። ሰክሬት ኤጀንት ኮይነ እየ እንታይ ዝገብር ኣብ ደገ። እዛ ኩላ ሰብ ሕጂ ኣብ ዓመት ሓደ ግዜ ትመጽእ ኣላ። ብናይቲ እንገዝ ንኣምን ኣለና። እምነትካ እዩ። እምነትካ እዩ፣ እምነትካ እዩ ናይ ኪዳን ፕሪንስፕል ቅድሚ ኪዳን ሓቂ ክትፈልጥዋ ኢኹም፣ ንሳ ድማ እንታይ ትገብረኩም እያ። ስለዚ ናይ ብሓቂ ኣብ ሓቂ ኣይክንወድቕ። ክርስቶስ ኦር ወዲእዎ እዩ። ናትና እውን ኣብ ህይወት ተማመዶ ፕሪንስፕል ናምበር 1፣ ፕሪንስፕል ናምበር እምነት እዩ። ሓቂ ተደይፈሊጥካ እንታይ ኢኻ ትኣምን ማለት እዩ? ሓሶት ኢኻ ትኣምን። ኣለኹም ነምሳይ? ስለዚ እቲ ዝፈለጥካዮ ፍልጠት እሱ እዩ ኣምን ዝገብረካ ማለት። ሰይጣን ዝሰዶ ንሱ እንታይ ትቀበል እንድሕር ኣለኻ፣ ካልኣይቲ እምነት እያ። ሳልሰይቲ The power of ርእስኻ እንታይ ምግባር? ርእሱ እንታይ ግበሩ ኢኹም? ንሓጢኣት ሜትኩም ንጽድቂ ከም ዝተንሳእኩም፣ ምስ ክርስቶስ ኣብ ሰማያዊ ስፍራ ከም ዘለኹም፣ ውሉድ ኣምላኽ ከም ሓይሊ ትንሳኤ ኣባኻትኩም ከም ዘሎ፣ ናይ እግዚኣብሔር መንፈስ ምሳኻትኩም ከም ዘሎ። ኣሜን እባ። ከመይ ኢኻ ትቆጽር? እቶም ኣጋንንቲ ድዮም? ኣነ ኧረ ኣሜን እምባኒ። ሕጂ እታ ሳልሰይቲ ኢኻ። ኧረ ኣሜን እባኒ። ኧረ ኣሜን እባኒ። ሓይሊ ትንሳኤ ምሳኻ ከም ዘሎ ርእስኻ ወስኪ። ዘግዝኣካ ሓይሊ ትንሳኤ ንሱ ምዃኑ ከምኡ ኣሜን እባኒ። ትንስእ ከለኻ ኣባይ ስለ ዘሎ ለውጢ ኣሎ ኣብ ህይወት። ሓይሊ ትንሳኤ ኣባይ ስለ ዘሎ ጸላእተይ ዘግዝኣ። ኧረ ኣሜን እባኒ። ኣብዚ ምድሪ እዚ ፍቓድ ኣምላኽ ክገብር ዝገብረኒ፣ ልበይ ዝለወጠ፣ ትምኒተይን ድሌተይን ዝለወጠ ሓይሊ ትንሳኤ። ራብዐይቲ፣ ራብዐይቲ እንዲና። ኦኬ፣ ራብዐይቲ very important። ነቲ ዝፈለጥካዮ፣ ነቲ ዝኣመንካዮ፣ ነቲ ዝቆጸርካዮ፣ ንስኻ እንታይ ግበር ኢኻ? ርእስኻ ነቲ እመነሉ። ርእስኻ ነቲ ዝኣመንካዮ ወፊ ኢኻ። ነቲ ሓቂ ርእስኻ ሃብ ኢኻ። The other way እንታይ ዝብል ዘሎ መሲልኩም? ኣክት ግበር ኢኻ። ኣብቲ ሓቂ ኣብኡ እቶ ኢኻ። ኣሜን ዶኒ። ማለት ስኒ ክርስትና ናይ ኮንፌሽን መንገዲ ጥራይ ኣይኮነን። እ? ሓደ ግዜ ደኣ በቃ ቁጠሮ ኔሚት፣ ኔሚት ዝብል ሶ ገለ ገለ። ነድብኹም ጆክ እዩ። ፍልጠት ሓቂ ትፈልጥ፣ ነቲ ፍልጠት ሓቂ ትኣምን፣ ነቲ ፍልጠት ሓቂ ከምኡ ምዃኑ ኣብ ህይወትካ ኣብኡ ጠጠው ኣይትብልን። ከምኡ ለምሳሌ እንታይ ግን ትገብር? ኧረ ኣሜን እባኒ። ንሓይሊ ትንሳኤ በሉ፣ ሃሌሉያ። እታ ሓምሸይቲ very important ድማ መንፈስ ቅዱስ። እቶም ለምሳሌ እንታይ ብምንታይ ተማላ? ውሉድ ኣምላኽ ብምንታይ እዮም ዝምርሑ? እዚአን ኣብ ኩሉ ትምህርትታት ሓድሽ ኪዳን ኣፕላይ ንገብር ዘይልወጥ። እቶም ለምሳሌ ምድሓን ድዩ፣ ጋ ድዩ፣ ኣብ ምግልጋል ድዩ፣ this five principles ብጣዕሚ ኣፕላይ ክንገብር። ኣሜን እባይ። ኣሜን ዶኒ። ኣሜን ዶኒ። የሱስ ክርስቶስ ጎይታ እዩ። ሮሜ 8:1 ናይ እቲ የሱስ ካብ ምዉታት ዘተንስአ መንፈስ ኣባኻትኩም ሓዲሩ እንተ ኣልዩ፣ እቲ ንክርስቶስ የሱስ ካብ ምዉታት ዘተንስአ፣ ንሱ ነቲ መዋቲ ስጋኹም በቲ ኣባኹም ሓዲሩ ዘሎ መንፈስ ህያው ክገብሮ እዩ ምስ በለ፣ ሪኣ ዘላ ምስኣ ኣልጊበ ከንብባ እየ። ህይወትኩም ብመንፈስ እንድሕር ሓልያ፣ ብመንፈስ ከኣ እንታይ ግበሩ ኢኹም? ክብሪ ንጎይታ ይኹን። ኧረ ኣሜን ባኒ። ከቢድ ዝኸውን ክርስትና እንታይ መሲልኩም? ኣብ ርእሲ ፍልጠትና ምስ ጀመረ፣ ኣብ ብልሕት ብዙሕ ምግጫው። ጎይታ ግን እንታይ? ትንሳኤ። ስለዚ እዚ ናይ ንለማ፣ እዚ ናይ ኣሜን ባኒ። ጎይታ ሓቂ ብርሃንካን ክንብሎ። ኣሜን ዶኒ። እቲ ሓቂ፣ እቲ ዲሰፕሽን ስምዒት ዝውረ ኣዛና ኩሉ ግዜ ድማ I know። ዳውን ኣሎ። እቶም ለምሳሌ ግን ብፕሪንስፕል ሓደ ነተኣታቱ ብፓወር ፓርት ኦፍ ናይ ጸሎትና ንግበር። ክንጽሊ ከለናስ ንኣምላኽ ጥራይ ዘይኮነ ዘለና፣ ሽዑ ከዓ ኮንፈስ ንገብሮ ነገር ይሃሎ። ኣሜን ዶኒ? ኧረ ኣሜን ዶኒ? ተሲእና ብዛዕባና፣ ብዛዕባ ህይወትና፣ ብዛዕባ ደቅና ንእመኖ ምእማን ይሃልወን። ክጥዕመናን ክምቆናን ከሎ ጥራይ ዘይኮነሲ፣ ልክዕ ምስቲ ናይ ህይወትና ከኣቱ እሞ፣ በቃ ኣምላኽ ዝሃቦም ፕሪንስፕል ንሱ እዩ። እስራኤላውያን ሓደ ካብቲ ዝተዓወትሉ ዓወት ኣብ ደቆም ዝዛረብዎ ዘረባ they know እንታይ ክዛረቡ ከም ኣብ ደቆም ዝዘርእዎ ዘርኢ ይፈልጡ እዮም። ርእሲ ክትከውን ኢኻ፣ ቀዳማይ ክትከውን ኢኻ፣ ንኣምላኽ ከተኽብሮ ኢኻ እናበሉ ይዘርኡ። ሓይሊ ስለ ክብረኒ ጎይታ ንዓይ ደግፍ ንዓኻ። እቲ ርእስና ንእሙ፣ ርእስና ነቲ ሓቂ ሓዋርያት እኮ ነታ ዝፈለጥዋ ሓቂ፣ ነታ ዝኣመንዋ ሓቂ፣ ነታ ዝተረድእዋ ሓቂ፣ ስለዚ ነታ ዘፈለጥናያ፣ ነታ ዝኣመንናያ ሓቂ ርእስና ኣብዚ ምስ በጻሕና ኣብኡ ኒንዮ ዘሳስየና መንፈስ። ኧረ ኣሜን እባል። እንታይ ንብሎ? መገዲ ንስኻ። ኣሜን ንበል። GPS ንስኻ። መንፈስ ቅዱስ ዝበለና ነገር ዝመርሓና፣ ዝኣዘዘና። እዚ ኸዓ ኣሜን ዶ? መወዳእታ ሓንቲ ቲፕ ክበኩም፣ ካብኡ ክንጽ-፣ ሓደ ሰይጣን ዝጻረሮ ምህሮ ተሃልዩ ብዛዕባ ሎም ለምሳሌ ካብታ ደይ ዋን ክርስቶስ ዝተንስኣላ መዓልቲ ጀሚሩ የሱስ ከም ዘይተንስአ ከእምን ፈቲኑ ዶ ይፈተነን? የሱስ ተንሲኡ ምስ በሉስ ነቶም ወተሃደራት እንታይ ኢሎሞም? ገንዘብ ክንበኩም ኢና። የሱስ ኣይተንስአን። የሱስ ደቀ መዛሙርቱ እንታይ ገይሮሞ? እዚ ትምህርቲ እዚ ኣብ እስራኤል ኣሎ ዶ ስጋብ ሕጂ? ራይት ዲሴፕሽን። ጎይታ ግን ሰባት ኣልዒሉ መንፈሱ መሊእዎም፣ ንሳቶም ድማ ወፂኦም ክሰብኩ ጀሚሮም። ትምህርትን ተኣምራትን ክገብር ጀሚሩ። ህያው ከም ዝኾነ፣ ከም ዝተንስአሲ በቶም ኣብ ማእከሎም ዘለዉ ሃዋርያትን ነቢያትን ገይሩ ርእሱ ክገልጽ ምስ ጀመረ፣ ኣኪቦሞም፣ ከትኪቶሞም፣ ንሃዋርያት እንታይ እዮም ኢሎሞም? ታኽሶም እንታይ እያ ነይሮም? ኣይሁድ ሞይቱ እዩ። እዚኣቶም ከኣ እንታይ እዮም ዝብሉ ዘለዉ? ተንሲኡ እዩ። ካብኡ ጀሚሩ ትንሳኤ ናይ ክርስቶስ ንዛረብ። ኣብ ትንሳኤ የሱስ ኣስዋይ ንሕጂ ሰብ ብዛዕባ ወንጌል ከነበስር ከለና ብዛዕባ ትንሳኤ ስለ ሎም ለምሳሌ ሄድና ንሰባት ብዛዕባ ሞትን ትንሳኤ ነግሮ ኣይደለም። ካልእ ብዙሕ ፖለቲክ ክንዛረብ ሰብ ኣየብሎን እዩ። ብዙሕ ኣርእስትታት ኣልዒልካ ሰብ ግን ክርስቶስ መይቱ ተንሲኡ ህይወት ሂብካ ከተምልጥ ትኽእል ኢኻ ክንብሎ ግን ጸላኢ ዘይደሊ። እዚኣ ከኣኒ ፎካስ ንግበር። ሄድና ደቀ መዛሙርቲ ይኹን ንኹሉ ዓለም ትንሳኤ። ቀደም እንታይ ኢልና ኢና ንዝምር ነርና? የሱስና ተንሲኡ ብስራት ኣኽና ዝተዓዊትልና እዩ። ንሕና እውን እንታይ ክንከውን ኢና? ጎይታ ባርኽዎ ባርኽዎ እስኪ ንጎይታ ሃለ። ባርኽዎ ንጎይታ ሃለ። ኣመስግንዎ እስኪ። ዕላ ኣብልዎ ሃለ። ንገሌኻትኩም ኣይትፍራህ ዝብል መልእኽቲ መጺእኩም ኣሎ። ገሌኻትኩም ኣይትብከዩ ዝብል መልእኽቲ መጺእኩም። ንገሌኻትኩም ኣጆኹም ዝብል መልእኽቲ መጺእኩም። የሱስ ስዒሩ እዩ። የሱስ ስሌኻ ስዒሩ እዩ። የሱስ ስሌኸ ስዒሩ እዩ። የሱስ ስሌና ስዒሩ እዩ። ሎሚ ህያባት ተቐቢልና ክንከይድ ኢና። ኧረ ኣሜን እባኒ። ሰለስተ ህያባት ተቐቢልና ንወጽእ ኣለና ካብዚ። ኣሜን እባኒ። ናይ ሞት ህያብ ተቐቢለ ይወጽእ ኣለኹ። ናይ ህይወት ህያብ ተቐቢለ ወፅእ ኣለኹ። ናይ ደስቲኒ ህያብ ተቐቢለ ይወፅእ ኣለኹ። ሃሌሉያ። እንታይ ምዃኑ ተዛሪብና ኣለና። ኣምላኽ ዝተመስገነ ይኹን። ንጎይታ ባርኾ። ሃሌሉያ። እግዚኣብሔር ይባርኽኩም። ፍልጠት ጎይታና ኢየሱስ ክርስቶስ ኣባኻትኩም ጸጋን ሰላምን ይብዛሕ። ነብስኹም ፍልጠትን ምሕዳስን ምልዋጥን ይብዛሓልኩም። ሰውነትኩም ሓይልን ጥዕና ኣብ ዘለኩም ርክባት ኩሉ ፍቕርን ስኒት ስራሕኩም ኣብ መደባትኩም ኢየሱስ።